ስለዚ ኢየሱስ ንባዕሉ ጽሩይ ህይወት ክነብር ነይሩ፣ ወልፍታት ወላ ሓንቲ ኣይነበረን። ሕጂ እዚኣ እታ ቀንዲ ነገር ኣነ ክብለኩም ደልየ ዘለኹ። ኢየሱስ ዘይገድስ ወዱ ናይ ኣምላኽ ወይ ኣምላኽ ንባዕሉ ወይ ዓቢ ፕሮፌት፣ ነቲ ናቱ ተግባር ኩለን ሃይማኖት ኣምነሉ እየን። ናቱ ተግባር ቁሞት ዘይብሉ ተግባር እዩ። ንሕና ሰባት ኣብዛ ዓለም ዘለና ቁሩብ ሃማን ፐርሰንቴጅ ካብቲ ናይ ኢየሱስ ተግባር ተደጊምናዮ ብዙሕ ለውጢ ክመጻና እዩ። ኣብዚ ዓለም ሙሉእ ዓለም ማለት። ሕጂ ግን ኣብ ጉዳይ ኤርትራ እንታይ ንሕና ካብ ኢየሱስ ክመሃር ክእል? ኢየሱስ ሓደ ሰብ ነይሩ፣ ሓደ ኣብዚ ዝመጽእ ካብ ኣምላኽ ዝተሰረደ ወዱ ናይ ኣምላኽ፣ ሰራሕተኛ ናይ ኣምላኽ። ነዞም ሰባት ኣብዚ ዓለም ዘለዉ ሓቂ ዝመሃረዮም፣ ሓቂ ዝነገሮም፣ ቅኑዕ መገዲ ዘርእዮም፣ ኩሉ ግዜ መግብን ማይን ምስ ኩሉ መኣዲ ዝነበረ፣ ኣብ ጎልጎላት ናይ ኣምላኽ ዛወር ዝነበረ ሰብ፣ ቀሊል ሰብ፣ ብዙሕ ዘይደሊ፣ ረብሓ ዘይደሊ፣ ጥራሕ ንሰብ ክሕግዝ ዝደሊ፣ ቅኑዕ መገዲ ከይድ ዝደሊ፣ ወልፍታት ዘይብሉ፣ ንኣምላኽ ዝኣምን፣ ብዙሕ ብኣምላኽ ዝሓስብ ሰብ፣ ጸሎት ዝገብር፣ ንኣምላኽ ዝፈቱ፣ ንዓበይቲ ዝፈቱ፣ ንዓበይቲ ዝክብር፣ ንእሽቶ ሃሎ ፈልጥዎ ናቱ ዛንታ፣ ኣብቲ ቤተ ክርስቲያን እናኸደ፣ ናብቶም ናይ ጃሁዲ ናቶም ሲናጎግ እናኣተወ፣ ምስ ዓበይቲ ናይቶም ጃሁዲ ምሁራት ኮፍ ኢሉ ዲስካስ እናገበረ፣ ገፊሕ ርእሲ ዝነበሮ መምህር ነይሩ ኢየሱስ። ስለዚ እዚ እዩ ንዓና ድሌና ዘሎ፣ ከምዚ ዓይነት ኣካይዳ መንእሰይ ኤርትራ ርእስና ክገፍሕ ኣለዎ፣ ትምህርቲ ክፈቱ ኣለና። ተተማሂርና ኸዓ ንካልኦት ክምህር ክደሊ ኣለና። ድሌት ኩሉ ንካልኦት ክምህር። እዚ ተምሃረ ካባና፣ እቲ ተምሃረ ሕጂ ኣነ ኣብ ጀርመን ተወሊደ ዓብየ ብዙሕ ተማሂረ ኣለኹ። እዚ ኣነ ተምሃርኩ ነቲ መንእሰይ ካብ ኤርትራ ዝመጽእ ኸዓ ኣብዚ ስደት ምሳይ ዘሎ ክሕልፈሉ ኣነ ናይ ግድን ክፍትን ኣለኒ። ስምታይ ኣነ እቲ ፍልጠት ንዓይ ክሕዞ? ፍልጠት ማለት ሓይሊ፣ ፍልጠት ማለት ፓወር። እዚኦም ኣብዚ ሸይጣናዊ ኣካይዳ ፈትዮም ዘለዉ ሰባት፣ ኣብዚ ሃገራት ናይ ጸዓዱ ዘለዉ፣ ንረብሓ ኢሎም ጥምቱ ዘለዉ፣ ንቢዝነስ ኢሎም ጥምቱ ዘለዉ፣ እሶም እንታይ እዮም ሓስቡ? ገንዘብ እዩ ሓይሊ። ግን ሓቂ ተነጊረኩም፣ ካብ ገንዘብ ንላዕሊ ፍልጠት እዩ ሓይሊ። ፍልጠት ኣሎ ተኾይኑ፣ ገንዘብ የብልካ እንተኾይንካ ሎማዓንቲ፣ ፍልጠት ኣሎ ተኾይኑ፣ ከመይ ጌርካ ገንዘብ ገብር ጽባሕ ደጊምካ ክገብሮ ክልኻ። ፍልጠት ኣሎ ከመይ ጌርካ ገዛ ሰርሕ፣ ኣብ ኩሉ ዓለም ከይድካ ሃገራት፣ ዝተፈላለየ ሃገራት ከይድካ ገዛ ሰርሕ ክልኻ። እቲ ፍልጠት እዩ ዘድልየካ። እቲ ገንዘብ ሽዑ ካልእ ሰብ ኢንቨስት ክገብር እዩ ኣባኻ። ብፍላይ እቲኦም ገንዘብ ዘለዎም ሰባት፣ እቲ ናቶም ገንዘቦም ንሓደ ፍልጠት ዘለዎ ሰብ እዮም ኢንቨስት ክገብረሉ፣ ክህብዎ። ንዑ እዮም ኣምንዎ። ስለዚ እቲ ፍልጠት ዘለዎ ኩሉ ግዜ ክበልዕን ክሰትን እዩ። እቲ ፍልጠት ዘይብሉ፣ ስቱፒድ ዝኾነ፣ ርእሲ ዘይብሉ፣ ክጸርፎ የደልኒ ማለተይ፣ ዘይመሃር፣ ቀሊል ሰብ ዝኾነ፣ ኩሉ መጺ ከሽክዖ ክእል እዩ። ኩሉ መጺ ንዑ ከሽክዖ ክዕንቅፎ ክእል እዩ። ብፍላይ ሃቲ ሸይጣን ንዑ ክዕንቅፎ፣ ናብ ወልፊ ክእትዎ እዩ። ስለዚ የሱስ ኸዓ ወልፊ ስለ ዘይሓዘ፣ ሒዙ ስለ ዘይፈልጥ፣ ጽሩይ፣ ንጹር ህይወት ስለ ዘሕለፈ ኣብዚ ዓለም፣ ኩሉ ግዜ እታ ልቡ ኸዓ ጽርይቲ ነይራ። እቲ ናቱ ስምዒት ኩሉ ግዜ ብፍቕሪ ተበጊሱ ነይሩ። እሱ ነቲ ሰብ ፍቕሪ፣ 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 ፍቕሪ ኢሉ ይዛርቦ ነይሩ። ፍቕርን ሰላምን ሸር ምግባር፣ ብሓንሳብ ብሓባር ምንባር፣ ሓድነት። ተረዲእኩም? ከምኡ ኢኻ ወልፍታት የብልካ እንተኮይንካ፣ እቲ ናትካ ሓሳብካ ናብኡ ይከይድ። ንሕና ወዲ ሰብ ኣብዚ ዓለም ኣሕዋት ኢና። ካብ ኣዳምን ኤፋን ኢና መጺና። ጻዕዳን ጸሊምን ባእሲ የድልየናን እዩ። ጻዕዳን ጸሊምን እንተኢለኩም፣ ጸሊም ንባዕሉ ሃማን ሓደ ሓድነት ህልወሉ ዝግብኦ ህዝቢ እዩ፣ እቲ ጸሊም ንባዕሉ። ግን ረእይዎ፣ ኣብቲ ኩነታት ናይ ኤርትራ ጽልኢ ኣሎ ኣብ መንጎ፣ ኣብ ውሽጢ ኤርትራ፣ ኣብ መንጎ ኣስላምን ክርስትያንን ብሃይማኖት። ሽዑ ኸዓ ምስቶም ጎረቤትና ትግራይ ጽልኢ ኣሎ። ዓጋመ እናበልካ ጸርፎም፣ እቶም ተጋሩ ኸዓ ንዓና ጥልያን እናበሉ ጸርፉና። ተኣምር እዩ። ከምዚ ቁሩባት ጸለማት እናኾንና ንሕና ሓበሻ ኣብ መንጎና ክንደይ ጽልኢ ኣሎ። የሱስ ብጣዕሚ ምሓዘነ ብኣና። ሽዑ ኸዓ ኩላሃትኩም ኣምላኽ ኣምን ኢና፣ ቤተ ክርስቲያን ከዱ፣ ብኣምላኽ ብዙሕ ዛረቡ። እሞ እንታይ ቁም ነገር ኣለዎ ንኣምላኽ ክኣምን እየ ተልካ፣ ግን ብተግባርካ ናይ ኣምላኽ ኣካይዳ ኣይመርጽን እንተኾይንካ? ኣብ መጽሓፍ ቅዱስ ተጻሒፉ ኣሎ፣ ጎረቤትካ ከም ንሕዋትካ ክፈትዎም ኣለካ። ጎረቤትካ ከም ሓውካ ፍተዎ። ስለዚ ተጋሩ ጎረቤትና ተኾይኖም፣ ኣምሓሩ ጎረቤትና ተኾይኖም፣ ኢትዮጵያ ብምሉእ ጎረቤትና ተኾይና፣ ሱዳን ጎረቤትና ተኾይኖም፣ ጅቡቲ ጎረቤትና ተኾይኖም፣ በቲ ቀይሕ ባሕሪ ሰጊርካ ኸዓ በዓል ሳውዲ ኣረብያ፣ የመን ጎረቤትና ተኾይኖም፣ ስምታይ ንሕና ነዞም ሰባት ክጸልኦም ኣለና? እዚ ንዓይ ርዳእኒ የለን። እንታይ እዚ ጽልኢ ኣብ መንጎና ዘሎ? መን እዚ ጽልኢ የእትዩልና? መን ኢኻ ነዚ ጽልኢ ቅጽሎ ኣሎ? ኣብዚ ስደት ስምታይ ቅጽል ኣሎ እዚ ጽልኢ? ስምታይ ሰብ ደው ብሎ የለን እዚ ጽልኢ? ስምታይ ኣለዎ ኣብዚ ሰባት ጎስጋስ ክገብሩ ኣንጻር ካልኦት? ንሕና ደለይቲ ፍትሒ ተኾይንና፣ ፍትሒ ኣብ ኤርትራ ኢና ደሊ ዘለና። ኣብዚ ስደት ኩላትና ብሓንሳብ ኢና ዘለና። ኩላትና ስደተኛ ኢና፣ ሬፊጂስ። ኣነ ከማን ኣብዚ ተወሊደ ረእዩኒ፣ ቆርበተይ ጸሊም እየ። ኣነ ጸሊም እየ፣ ኣፍሪካዊ እየ፣ ኩሉ እዩ ዝፈልጥ። ስለዚ ኣነ እንተ ናተይ ቀንዲ መልእኽቲ እንታይ እያ? ናብ የሱስ ኣካይዳ ንቅረብ፣ ፍቕርን ሰላምን ፕሮፓጊር ንግበር። ነቲ ሰብ ንበሎ ፍቕርን ሰላም፣ እዚ ኢና ንሕና ደሊ። ጽልኢ ኣብ መንጎ ንሕዋት ንግደፎ፣ ጽልኢ ብሓፈሻ ንግደፎ። ደለይቲ ፍትሒ ተሓቢርና ንስራሕ። እቲኦም ዝተፈላለየ ሓሳባት ዘለኩም፣ ዝተፈላለየ ምንቅስቃስ ዘለዉ፣ እቲኦም ዝተፈላለየ ብርቱዓት ውልቀ ሰባት ዘለኹም፣ ክንዲ ነንሒድኩም ባላዑ፣ ነንሒድኩም ጻረፉ፣ ኣብ ጣውላ ቀሪብኩም እቲ ናትኩም ፍልልይ ጸቢብኩም፣ ኢሂን ምሂን ተባሂልኩም ናብ ሓደ ኮመን ሰንስ ምጹ። ተረዲእኩም? ንዓና መንእሰይ ሃማን ታልሉና ኣለኹም። ንሕና መንእሰይ ለውጢ ኢና ደሊ፣ ቁልጡፍ ለውጢ። ከማኹም ሆና ንሕና 10 ዓመት ነቲ ሓደ ነቲ ሓደ እናጸረፍና ግዜና ክሕልፍ ደሊና ዘለና። ስለዚ ንሕዋተይ፣ ሰላም ዓርቢ፣ ሰላም ኢስተርን፣ ጽቡቕ ግዜ። ኣነ ተስፋ ገብር እግዚኣብሔር ምሳኹም ኸውን። ጽቡቕቲ ግዜ ሕልፍዎ። ንየሱስ ኣቦና፣ መምህርና፣ ኣምላኽና ኸኣ ክርስዕዎ የብልኩምን። ኩሉ ግዜ ብሓንሳብ ንኹን፣ ለውጢ ኤርትራ ኸኣ ቅድሚ ዓይንና ንረእዮ። ስለዚ ሰላም መዓልቲ ንሕዋተይ።